ዝኸበርኩም ተኸታተልቲ መደብ ማእገር፣ ምስታ ወትሩ ሰንበትን ረቡዕን ኣብዚ ሰዓት እዚ እትፍኖ መደብኩም መደብ ማእገር ኢኹም ዘለኹም። ቀጺሉ ዝስዕብ ትሕዝቶና ደሃይ ሕትመት እዩ ክኸውን። ኣብ ናይ ሎሚ ንኡስ መደብ ደሃይ ሕትመት ሰብ ደለኩም ዘርእስታ መጽሓፍ ብናጽነት ተወልደ ዝተዳለወት እያ ክትከውን። ንምሉእ ምክታላ ናብ ኣዳላዊኣ ሓይለኣብ ኣሰፋው ከስክረኩም። ምዕጉርቲ። ከም ድምቕቲ ወርሒ ዝተፈንጭሐ ብርሃን፣ ረኣዩኒ፣ ረኣዩኒ ዝብለካ ክምስጥ። እማዕድወካ ኣለኹ ኣብ ልበይ ከም ወርሒ፣ ሰጢምካ ኣብ መንፈሰይ ናይ ተስፋ መብራህቲ። ጠምታ እሞ ህይወተይ፣ ከም ናይ ሕልሚ ቅብኣ ብጋህዲ ዘይደግማ ጸቢቓ ብኣኻ። ጠምቶ እሞ ሰማይ፣ ከዋኽብቲ ጭቕጭቕ ምጩው ኮይኑ ክምስጥ፣ ጭሕምኻ ምብቋሉ ከም ብርሃን ኮኾብ ይወግእ። ድቃሰይ ኣርሒቑ ፍትወተይ ይቕስቅስ፣ ክትንክፎ ከናፍረይ ዝሕርፍፍ፣ ክድህስሶ ኣጻብዕተይ ዝሓክኽ፣ ስዕም ከብለካ ምሉእ ለይቲ ዘይዓርፍ፣ ምዕጉርቲ ፍትወይ ክመስል እዚ ሰማይ ክህርፍ። ክህርፍ። ኣሪፋትካ ዶ ኡስታዝ? ሰላም ዝኸበርኩም ተኸታተልትን ኣፍቀርትን መጽሓፍ፣ ኣብ ናይ ሎሚ ደሃይ ሕትመት ብናጽነት ተወልደ ዝተደርሰት ሰብ ደለኩም ዘርእስታ እኩብ ግጥምታት ዝሓዘት ሓዳስ መጽሓፍ ኢና ክንድህስስ። ግጥሚ እንከተንብቦ ህርመት ዘለዎ ምቁር፣ ዘየሰልኪ ሓጺር፣ ብቑጡብ ቃላት ሓሳባት ዝነግር። ግጥሚ ፍሉይ'ዩ ንዓይ፣ ዓለመይ መሓዛይ፣ ሓጎሰይ ቃንዛይ ብምባል እያ ገጣሚት ናጽነት ሓሳባታ ፈሊማ። ግጥሚ እቲ ኣብ ደገ ክትረኽቦ ዘይትኽእል፣ ክጭበጥ ዘይክእል ሓሳባትካ፣ ስምዒታትካ ኣብ ውሽጥኻ፣ ብኻልእ መልክዕ ክግለጽ ዘይክእል እዩ። እቲ ሓሳባት ብመልክዕ ቃላት በቲ ትመልኮ ቋንቋ ዝግለጽ ማለት እዩ። ግጥሚ ፍሉይ ዝገብሮ ከዓ ካብቲ ተራ ግዜ ትዛረቦን ትገልጾን ፍልይ ዝበለ ሓይሊ ኣለዎ። እቲ ናይ ግጥሚ ወኒ መጺእካ ትጽሕፎ ጽሕፈት ከዓ ካብቲ ኣብ ተራ ግዜን ኖርማል ግዜን ትዛረቦ ዘረባ ፍልይ ዝበለ እዩ። ዋላ ካልእ መዓልቲ ንስኻ ከተንብቦ ከለኻ እውን ንዓኻ ዝህበካ ተምሳጥ ኣለዎ። ስለዚ ከዓ በቃ መሳጢ እዩ፣ ሰሓቢ እዩ። ክትብሎ ዘይትኽእል ኣብ ካልእ ግዜ ትብለሉ ኣጋጣሚ እዩ። ፍሉይ ህሞት እዩ። ብዛዕባ ሓደ ሓሳባት ትዛረብ፣ ትካታዕ ምስ ሰባት። ሕጂ እቲ ሶም ንኣብነት ሓደ ግዜ ዘጋጠመ እዚ፣ ንሓደ ዝሞተ ስነ ጥበባዊ ወዱስ ብኡ ክሓልፍ ርኢናዮ። ወዲ ክስቶ እዩ እዚ ተባሃሂልና። ክስቶስ ክነብር ነይርዎ። እንተ ዝነብርስ ዝያዳ ምጸሓፈ፣ ዝያዳ መበርከተ ኢልና። ብዛዕባ እቲ እንተ ዝነብርስ ዝያዳ መበርከተ ድበልናዮ ርግጸኛታት ኣይኮናን። ግን እቲ ከሎ ዝሃበና ፍቕሪ፣ እቲ ዝሃበና ስነ ጥበብ፣ እቲ ዝሃበና ትዕዝብቲ ዝበለጸ እዩ ነይሩ። ስለዚ እንኳዕ እምበር ሞተ፣ ህላወ ክብሕቶ ኣብ ልብናስ ገና ይህሉ እዩ ዘሎ። ብኣካል እዩ ምሳና ዘየለ። ስለዚ እቲ ብኣካል ከሎ ዘበርከተልና ጽባቐ፣ እቲ ብኣካል ከሎ ዝሃበና ፍቕሪ ንዕኡ ኣብ ህይወትና ኣብ ልብና ከነንብሮ ስለ ዝገበረ ስቲል ይነብር ስለ ዘሎ እንኳዕ እምበር ሞተ ኢልና። እዚ ሓሳባት እዚ ሕጂ በቃ ሽዑ ህሞት ዝተገልጸ ብመልክዕ ግጥሚ እዩ። ብኸምዚ ኣጋጣሚታት ከዓ ፍሉይ ይገብሮ። ኣርእስቲ ናይዛ መጽሓፍ ሓንቲ ካብተን እኩባት ግጥምታት ዝኾነት ሰብ ደለኩም ብዝብል እያ ተወኪላ ዘላ። ንምዃኑ ሰብ ደለኩም እንታይ ማለት እዩ? ናጽነት ነዛ ግጥሚ ካብተን ትፈትወን ግጥምታት ምዃና ድሕሪ ምግላጽ፣ ወዲ ሰብ ኣብ ዝኾነ ደረጃ ናይ ዕድሚኡ ሰብ ይደሊ። ኣብ ህይወትካ ነጥበ መቐይሮ ዝፈጥር፣ ዘማእዝን ዝምህር፣ ዘህድእ ዘፍቅር ሰብ ሰብ እዩ ዝደሊ። ብተወሳኺ ኣየናይን እንታይ ዓይነት ሰብን? መምህርካ ክኸውን ይኽእል፣ ወላዲኻ ክኸውን ይኽእል፣ መሳርሕትኻ ክኸውን ይኽእል፣ ዓላሚኻ ክኸውን ይኽእል። ኣብ ዝኾነ ቦታ ዋላ እውን ብኣካል ዘይትረኽቦ ካብ መደሪኡ ድዩ ካብ ካልኦት ስነ ጥበባውያን ድዩ ኣብ ህይወትካሲ ዝቕይር ነገር ትረክብ ኢኻ። ስለዚ ሰብ ኣብ ህይወትና ስለ ዘድልየና እየ ሰብ ደለኩም ኢለ እዛ መጽሓፍ ቀዳመይቲ መጽሓፈይ። ጽቡቕ። እዛ ኣብ ውሽጢ 10 ዓመት ዝተኣከቡ 91 ዝተፈላለዩ ትሕዝቶ ዘለዎም ግጥምታት ዝሓዘት፣ 143 ገጻት ዘለዋ መጽሓፍ፣ ዝርግሐኣ እንታይ ይመስል? ገሊኡ ምስ ትምህርቲ ዝተተሓሓዘ፣ ገሊኡ ምስ ፍቕሪ ሃገር፣ ገሊኡ ምስ መስዋእቲ፣ ገሊኡ ምስ ምፍላይ ናይ ኣባል ናይ ስድራ፣ ንኣብነት ሓወይ፣ ገሊኡ ምስ ፍቕሪ ስነ ጥበብ፣ ምስ ባህሪ ኸኣ ዝበዝሕ ካብ ግጥምታተይ ከኣ ምስ ባህሪ፣ ምስ ጎቦታት፣ ምስ ደበናታት ብብዝሒ ኣብ መጽሓፈይ ዝርከብ ማለት እዩ። ምስ ባህሪ ዝተተሓሓዘ እዩ። እዚ ነዚ ይመስል ማለት እዩ። ኣብ ማሕበራዊ፣ ኣብ ባህሪ ናይ ደቂ ሰባት፣ ኣብ ባህሪ ንብሎ እቲ ኔቸር፣ ኣብ ኣከባቢና ዘሎ ነገራት ምስኡ ዝተተሓሓዘ እዩ። ሓንሳብ ንሓዋሩ። ሰማይ ኣብ ሰማዩ፣ ምሉእ ዝሽሻዩ፣ ኣርእዩ ኣይከልእ ኣላሚዱ ይጠፍእ። ባሕሪ ብሕራዩ፣ መገሻ ዝፈቱ፣ ኣይዕሞኽ ኣይጭበጥ፣ ሃብታም ዝውሽጡ፣ ከም መስትያት ግርማ ሰማይ የደንቕ፣ ዘደንቕ ክነሱ። ከም ዓይኒ ዘይሕሱ፣ ምስ ሰፍሐ ኣይጸብብ፣ ምስ ዓሞቐ ኣይድምድም፣ መሬት ከም መሬቱ ምቕባል ዝፈቱ፣ ዝሃብካዮ ዝመልስ ኣርቢሑ ኣብዚሑ፣ ሰማይ፣ ባሕሪ፣ መሬት ብደስታ ይረግፍ። መሬት፣ ባሕሪ፣ ሰማይ ብትሕትና ይግስግስ። ብትግሃት፣ ብፍቕሪ፣ ብለይቲ ብቐትሪ፣ ኣብ ግዜ እህህታ እንተላይ ዋይዋይታ፣ ኣብ ትጽቢት ብዓቕሊ፣ ኣብ ግዜ ሰሓቕ ምስናይ እልልታ፣ ብመጎስ ብወደሳ፣ ኣብ ጥልቀት ናይ ደስታ ተወሃሂዶም ጥምረቶም ይፈጥሩ። ኣብ ፈለግ ናይ እምነት ብፍቕሪ ክዛርዩ ይነብሩ፣ ሓንሳብ ንሓዋሩ። ናጽነት ነቶም ደስ ኢልዋ ትጽሕፎም ግጥምታታ ኣብ ዝተፈላለየ መድረኽ ከተንብቦምን ከተቃልዖምን ትረአ እያ። እዚ ዓብዪ ተመክሮ እዩ። ድፍረት ይፈጥር፣ ርእይቶ ይህሉ፣ ብዓብዩ ኸኣ ብዛዕባ እቲ ሙያ ኣፍልጦኻን መረዳእታኻን ክብ ከም ዝብል እያ ትገልጽ። ኣብ ድርሰት ዝግደሱ ከባቢ ጎረባብቲ ወለዲ እዮም ዘለውኒ። ንባዕሉ እቲ ኣብ ናይ ሰውራ ኣመጻጽኦም ከማን ፍሉይ መድረኽ ስለ ዝነበሮ፣ እቲ ኣብኡ ዘሕለፍዎ ነገራት ከዕልሉኻ ከለዉ መሳጢ እዩ። ከባቢና ከኣ ስነ ጥበባውያን ዝበዝሖ እዩ። ቁሩብተይ ጉብዝ ምስ በልኩ፣ ኣብቲ ምስትምቓር ናይ ምንባብ ዝጀመርኩሉ ከኣ ንፉዓት ኣንበብቲ መሓዙት ረኺበ፣ ንፉዓት ጸሓፍቲ ጋዜጠኛታት መሓዙት ረኺበ። እዚኦም ሕጂ ብጣዕሚ እዮም ጸልዮሞ፣ ነቲ ናይ ምጽሓፍ ዓቕመይ ንኽዓቢ፣ ነቲ ናይ ምስትምቓር ዓቕመይ ንኽዓቢ ሓጊዞምኒ እዮም። ሓዲኡ ዘይትሕዝ። ህልም ክትብል ኣይትሓፍር፣ ጥብቕ ክትብል ኣይትጽገም። ሎም ሎምስ በዚሑ። ውድስ ኣምሲኻኒ፣ ሃረር ኣቢልካኒ፣ ኣበይ ኢኻ ትሕባእ? ተራእዩካ ማማ ከተማ፣ ወይ ርሒቕካ ኣይትርሕቕ፣ ወይ ጀሚርካ ኣይትምልእ። ትንክፍክፍ ኩልፍልፍ፣ ኣይተስርር ኣይተጽድፍ። ዝሓስበሉ መዓስ ውሒዱኒ። ብሓሳብ ሸሚምካ፣ ናፍቖት ነጊሕካ፣ ክምስታይ ክቕምስል ስቕ ኢልካ ስቕ ትብል? ስቕ ተበልኩ ጸርጸር፣ ተመለስኩ ካርካር፣ ሓንሳብ ድጉሕ ሓንሳብ ግስም፣ ኮይንካ ሕውዝውዝ፣ ሓዲኡ ዘይትሕዝ። Thank you። ደራሲ ብዓይኒ ግጥሚ ኣቢሉ ዝተፈላለዩ ሓሳባት ከበርክት እንከሎ፣ እቲ ክብሎ ዝደልን ዝበሎን ኣብ ኣንበብቲ ክበጽሕ ኣለዎ። ኣበሃህልኡን መረዳእታ ዝቕይሩ ሓሳባቱን ኣብ ብዙሓት ክንጸባረቑ ይደሊ። ጌና እውን ይቕጽል። መንእሰይ ናጽነት ተወልደ ቀጻልነታ እንታይ ክመስል እዩ? ኣንባቢኸ ካብዛ መጽሓፍ እንታይ እዩ ክኸስብ? ብዓቕመይ ኣብ ስነ ጽሑፍ በቃ ዝበለጸ ኣበርክቶ ክህልወኒ እየ ዝምነ። ኣብ ሕብረተሰበይ እቲ ዘፍቅሮ ነገር ከበርክት እዩ ናተይ መደብ ማለት እዩ። በቲ ተፍቅሮ ነገር እንድሕር ኣፍሪኻ ከኣ ኩሉ ሻዕ ዓወት ትረክብ ኢኻ ኢለ እየ ዝሓስብ። ኣንባቢ ከስተማቕራ ኣብ መጽሓፍ ሰብ ደለኩም ዘለዎ ርእይቶ ከካፍለኒ፣ ዘለዎ ተምሳጥ ከካፍለኒ ተስፋ እገብር ማለት እዩ። ክገጥም ከለኹ ቀልዓለም የብለይን። ስለዚ እቲ ቅንዕና፣ እቲ ፍቕሪ፣ ዶብ ዘይብሉ፣ ደረት ዘይብሉ፣ ሃይማኖት ዘይብሉ፣ በቃ ንፍቕሪ ንጥበብ ዝምልከት ኣሎ። ነዚ ቀልዓለም ዘይብሉ ኣገላልጻ፣ ቀልዓለም ዘይብሉ ፍቕሪ ይኹን ንባህሪ ይኹን ዝምልከት ነገራት እዚ ሰብ ክኸስቦ እዩ ኢለ ይሓስብ። ደሓር ብብዝሒ ኣብ ደቂ ኣንስትዮ ዘይተባህለ ወይ ንደቂ ኣንስትዮ ዝምልከት ከኣ ኣሎ። ኣብ ግዜ ሰውራ ይኹን ኣብ ገለ ከም በዓል እታ ኣደስ ውሑዳት እየን ተባሂለን። ኣነ ነቲ ብዛንታ ዝፈልጦን ዘርከብኩሉን እውን ተራ ናይ ጓል ኣንስተይቲ ከኣ ወይ ጽባቐ ናይ ጓል ኣንስተይቲ ከኣ ኣብ ሰለስተ ኣርባዕተ ዝኾና ግጥምታት ገሊጸዮ ኣለኹ። እዚ እውን ሓደ ካብቲ ጽባቐ ናይዚ መጽሓፍ እዩ። ሕብረተሰብ ከቢድ ገለ ገይሩ እዩ ዝርድኦ፣ ግን እቲ ዝጸበቐ፣ እቲ ዝጠዓመ ስነ ጥበብ እዩ። እወ፣ ኣብ ታሪኽ ክትርኢ ከለኻ ናይ መጻሕፍቲ፣ ናይ ጽሑፋትካ ግጥሚ ከኣ ካብቲ ጥንታዊ ጽባቐ ናይ ኣገላልጻ ዘለዎ እዩ። እዝክሮ እምበር፣ ፍቕሩ እናገርዘወ፣ ጎርዞ ዘጸመወ፣ ብፍቕሪ ዝዝከር፣ ኣብ ተምሳጥ ዝነብር፣ ኣበይ ምሃለወ ልዕሊ ምድሪ እንተ ዝነብር? ምልስ ኢለ በዛ ዕለት፣ ነጊደያ እዛ ቤት፣ ሕቑፊ ናይዛ መሬት። ክድህስስ መንፈሱ፣ መንፈስ ስዉእ፣ ወትሩ ምስ ህሉዋት ከስንቐኒ ትብዓት። ትንፋስ ክኾነኒ ትንፋሰይ ሓቢኤ፣ ብመንፈስ ሳጊመ ሕልናይ ኣቐዲመ ክዝክሮ ቆይመ። ሕልናይ ከይዓርብ ብርሃኑ ዘዕርብ፣ ምስ ርስተይ ከይቅንጠጥ ብእምኒ ዝጽቀጥ፣ እናኹደደ ከየስበረ ትሕቲ ምድሪ ዝሰፈረ፣ እተኾልፈ ሰዊት ከግዝመኒ ህይወት፣ እዝክሮ እምበር ዘንተ ዕለት። ደረስቲ ንኽዓብዩ ኣንበብቲ ብዕምቆት ነንብብ፣ ኣንቢብና ንንቀፍ፣ ነድንቕ፣ ተወሳኺ ሓሳባት ንወስኽ። ከምዚ ምስ እንገብር እዩ ኣብ ነፍስናን ብጾትናን ዝጸንሐ መረዳእታ ዝቕየር። ኣተሓሳስባ ደረስቲ ኸኣ ብመንጽሩ ይገፍሕ። ናይ ሎሚ ደሃይ ሕትመት ነዚ ይመስል። ብኻልእ ሓድሽ ፍርያት ክሳብ ንራኸብ፣ ሰሰናዩ።